كما يصنحكم زخبركم تخاتلتنا حجي خم تلمود ناي ليفربول حصير تنتناو مدب حنا لكم مصينا لنا بخبر تكاتلنا بخبر نعدل حراي هوازينو ليفربول نزا 11 عمت انتهي تمثل احترى بالكخت تنتنلي ايش حراي ليفربول عمي كم زرانه بريمير ليج مجمره اب كومنت شيلدي ني مان سيتي قسعرا مسرعنا او تاون وانጫ ክትወዳደር ያዛውን ሲቲ ካብ ሳልሳይ ካብ ምልዓል ክትጎዳና ድባይ ኣገለ ድብል ሓሳብ ነይሩ ግን ተሪእና ድሕሪት ክምለሲና ሪእና እዚ ድማ እቲ ሚድፊልድ ክፈርስ ሪእና ከምኡ ምክልኻል ማለት ቫንዳይክ ኣብዚ ሰላም ደብቃዓት ይነበረን ኣርኖዱን ዘርከበ ተጫዋታይ መላገጽ ክገብረና ሪእና ማለት ኣብቲ ናይ ሚድፊልድ ተመጺና ድማ ፋቢኖ ናይ በሓቂ ድሕርታ መስበርቲ እቲ ዝንፈልጥ ፋቢኖ ኮይኑ ኣይቀረበን ኣብቲ ናይ ሃንደርሰን ጉዳይ በቃዓት ነይሩ ከምኡን ኣብቲ ቲያጎ አልካንታራ መስበርቲ ዝፍለየካ ባሸክቲስ ብዙሕ ቦታ ጸዋታታት ክጻወት ሪና ማለት ኣብቶም ናይ ኣጥቃዕቲ ድማ ኑነስ ብዙሕ ወዳእ ተጻዋታ ኣይነበረን ሰላሕ ድማ ድሓር ነቲ ናይ ሾታት ምዝጋብ ብቃዓቱ ክመልሶ ክኢሉ ማለት እዩ ሕጂ ሊቨርፑል ከባቢ ኣብ ታሕቲ ክለብ ከባቢ 6 ዓመት ብኮንስታንቲ ፕረስ ጌገን ፕሬሲንግ ዝበሃል ስታይል ኣጻውታ እያ ክትጻወት ኢና ማለት እዩ ሕጂ እንታይ ሓደ ተጻዋታይ ንንውሕ ዝበለ ግዜ ብሓደ ኣህላኺ ዝኾነ ስታይል ጸወታ ኣብ ሓንቲ ጋንታ ተጠርኒፉ ጻወት እንድሕር ኣሎ እዚ ተጻዋታይ እዚ እቲ ዓይነት ስታይል ብጣዕሚ የላድዮም ነቶም ተጻወትቲ ማለት እዩ ሕጂ ከምቲ ዝድለ ፕረስ ክገብሩ ኣይረኣናዮም ማለት እዩ ክሳብ 30 ደቂቕ ሙሉእ ፕረስ ገብሩ በቃ ክሳብ 9 ደቂቕ ሽዑ እቲ ፕረስ ኣይቅጽልን ካብ ድሕሪት ተበጊሰን ካ ኩለን ጋንታታት ክስዕሮም ሪኢና ማለት እዩ ሓደ ካብዚ ናይ ዝኣብነት ድማ ናይ ማድሪድ ኣብ አንፊልድ ዝነበረ ጸወታ ማለት እዩ ክሳብ 30 ደቂቕ ብሙሉእ ፕረስ ክልተ ጎል ከመዝግቡ ሪኢናዮም ድሕሪ ግን እቲ ፕረስ ኣይቅጽልዎን እዮም ነይሩ ማለት እዩ ሕጂ ነዚ ዝፍውስ ሰለስተ ምክፍፋል ክትገዝእ ዝደለይታ ትመስል ክልተ ኣፈሪማላ ሳልሳይ ካይሴዶ ወይ ከዓ ላቪያ ተሓትላ ማለት እዩ ኣብቲ ምክልኻል ዝኾነ ተጻዋታይ ክምልኡ ኣይመስሉን እዮም ዘሎ ማለት እዩ ዝኾነ ሽሙ ዝተሓሓስ ተጻዋታይ ኣይረኣናዮምን ማለት እዩ እዚ ሕጂ ብፍላይ ኣብታ ናይ ፋቢኖ ቦታ እንድሕር ክምላኣላ ክኢሉ እቲ ናይ ገገን ፕረስን ስታይሎም በዞም መንእስያት ተጻዋቲ ክመልሶ ይኽእል ኮይኑ ይስማዓኒ ማለት እዩ ክለብ ምስ ኩሉ መንፋዓቱ ካብ ጓርዲዮላ ቁሩብ ዝፈልዮ እንታይ ምስቶም ነዊሕ ዓመታት ምስ ዝገበሩ ተጻዋቲ ነዊሕ ምሶም ዝገብር ማለት እዩ ዓም ከዓ ምስ ሃንደርሰን ተራእዩ ዘይፈልጥ ኣብ ቆይቁ ከኣቱን ሕማቕ ዘረባ ክዘራርቡን ሪኢናዮም ማለት እዩ ሕጂ ሓደ ተጻዋታይ ብሓደ ዓይነት ልምዲ ነዊሕ እዋን ምስ ሓደ ኣሰልጣኒ ተገይሩ ኣሰልቻውን ለውጢ ዘይብሉን ስለዝኸውን ናይ ብሓቂ ዘይምስማዕ ክፍጥር ንቡር ማለት እዩ ሕጂ ሓድሽ ተጻዋቲ ነቶም ዝነበሩ ኣብ ምቕያር ጓርዲዮላ ብዝተፈልጠ ተጻዋታይ ማለት እዩ ሕጂ ነዚ ከምዚ ዓይነት ስታይል እንድሕር ተጠቂሙ ንዋንጫ ተወዳዳሪ ጋንታ ትመስል ኣላ ማለት እዩ በቲ ኣብ እዚ ምሕዝነታዊ ውድድር ዝረኣናያ ጸወታ ማለት ምስ ባየር ሙኒክ ናይ ብሓቂ ጽቡቕ ጸወታ የማርኦምና ነዚ ምስ ባየር ሙኒክ ደረኣይዎ ጸወታ ከምኡ ዝኽደግሙ ዝኽእሉ ተኾይኖም ናይ ካይሴዶ ወይ ናይ ላቪያ ምፍራሙን ኣብቲ ናይ ፕሪሚየር ሊግ ምስ ዘሎ ክለብ ተመክሮ ኣብ ፕሪሚየር ሊግ ክወዳደር ኮይኑ ይስማዓኒ ኣራይ ሃዋዝ ስለተዛበና ሓፂር ዓሚቕ እንተና ብጣዕሚ መስኪነካ ኣነ ኣብ ናይ ሊቨርፑል ክውስኽ ተኾይኑ ሊቨርፑል ካብቲ ናይ ዓሚ ዘሕለፈቱ ብጣዕሚ ኣሸጋሪ ሲዝን ናይ ልዋ ዓመት ሲዝን ንእሽተይ ከም ተሓይሽ ሩዱ እዩ ምንታይ ብዙሓት ገዳይም ተጻወታ ኣፋንያላ ብዙሓት ከዓ ሓደሽቲ ተፈርም ኣላ ገና እቲ ዕድግን ይቕጽል እዩ ዘሎ ከምዚ ንሪኦ ዘለና ትኾይኑ ናይ ካሴዶ ምምጻእ ወይ ከዓ ናይ ላቪያ ምምጻእ ገና ኣብ ውሑስ ኣይኮነን ግን ሊቨርፑል ሎማ ዓመት እስካ ሕጂ እታ ናይ ፋቢኞ ቦታ ይሸፈነታ እንደላ ብምንን ናይ ክትሽፍና እስካ ሕጂ ዝተፈለጠ ነገር የለን እሳ ምስ ሸፈነታ ከዓ እስኪ ትለውጣት ክንሪኢና ማለት እዩ رايز خبركم تعذبتنا ناي ليفربول زنبرت انتنا نزي نسل نيرو سلت انكم استخدمتنا قبل بنا مسكين ثانك يو